ፕሬዚደንት ኣሜሪካ ዶናልድ ትራምፕ ትማሊ ሓሙስ ምስ ፕሬዚደንት ሩስያ ቭላድሚር ፑቲን ድሕሪ ዝገበሮ ናይ ቴሌፎን ዝርርብ ምዕባለታት ተፈጢሩ ከም ዘሎ ብምግላጽ ኣብ ሃንጋሪ ብኣካል ክራኸቡ ከም ዝተሰማምዑ ገሊጹ። ፕሬዚደንት ሩስያ ቭላድሚር ፑቲንን ዶናልድ ትራምፕን ኣብ ኣላስካ ድሕሪ ምርኻቦም ተስፋታት ናይ ሰላም ክረአ ጀሚሩ እኳ እንተነበረ፣ እቲ ዝነበረ ተስፋታት ግን መጥቃዕትታት ሩስያ ብምቕጻሉ፣ ከምኡውን ዶናልድ ትራምፕ ኣብ ልዕሊ ሩስያ መርገጺኡ ብምሕያሉን ዩክሬን እውን ኣብ ውሽጢ ሩስያ መጥቃዕትታታ ብምቕጻላን ክቕህም ተራእዩ ነይሩ እዩ። ሕጂ ግን እዞም ክልተ መራሕቲ ብቴሌፎን ድሕሪ ዝገበርዎ ዝርርብ፣ ድሕሪ ናይ ኣላስካ ርክቦም ኣብ ሃንጋሪ ክራኸቡ ተሰማሚዖም ኣለዉ። ሩስያ ነዚ ርክብ ኣመልኪታ ዘርጊሓቶ ኣብ ዘላ ጸብጻብ፣ ኣዝዩ ግሉጽን ቅኑዕን ናይ ቴሌፎን ዝርርብ ነይሩ ድሕሪ ምባላ፣ ንኣኼባ ናይቶም መራሕቲ ምድላዋት ብቕልጡፍ ክጅመር ምዃኑ ገሊጻ። ትራምፕ ምስ ፑቲን ክራኸብ ምዃኑ ዕላዊ ዝኸውን ዘሎ፣ ፕሬዚደንት ዩክሬን ቮሎዲሚር ዘለንስኪ ምስ ዶናልድ ትራምፕ ብኣካል ንኽራኸብ ናይ ሓደ መዓልቲ ምብጻሕ ኣብ ኣሜሪካ የካይድ ኣብ ዘለወሉ እዋን እዩ። ከም ዝፍለጥ፣ ዶናልድ ትራምፕ ንዩክሬን ናይ ርሑቕ ዕላማታት ኣብ ውሽጢ ሩስያ ከጥቅዕ ዝኽእል ቶማሃውክ ዝዓይነቱ ሚሳይላት ከዕጥቕ ይሓስብ ከም ዘሎ እዩ ዝግለጽ። ብዙሓት ተንተንቲ ከኣ ሩስያ ናይዞም ሚሳይላት ስግኣት ከም ዘለዋ ዝገልጹ ኮይኖም፣ ፕሬዚደንት ዩክሬን ቮሎዲሚር ዘለንስኪ ድማ ኣብ ኣሜሪካ ምብጻሕ ኣብ ዘካይደሉ ዘሎ ንጋዜጠኛታት ኣብ ዝሃቦ መግለጺ፣ ሩስያ ብዛዕባ ቶማሃውክ ሚሳይላት ምስ ሰምዐት እያ ነቲ ዝርርብ ክትቅጽሎ ትጓየ ዘላ ክብል ተዛሪቡ። ድሕርቲ ኣብ መንጎ ትራምፕን ፑቲንን ዝተገብረ ናይ ቴሌፎን ዝርርብ፣ ትራምፕ ኣብ ማሕበራዊ መራኸቢ ትሩዝ ሶሻል ኣብ ዝዘርግሖ ጽሑፍ፣ ኲናት ምስ ዩክሬን ምስ ተዛዘመ፣ ብዛዕባ ንግዲ ሩስያን ኣሜሪካን ከመይ ክኸውን ከም ዘለዎ ብሰፊሑ ተዛሪብና ክብል ጽሒፉ። ካብ ክልቲአን ሃገራት ዝመጹ ላዕለዎት ኣማኸርቲ ዝመጽእ ሰሙን ኣብ ዘይተገልጸ ቦታ ክራኸቡ ምዃኖምን ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ነቲ ልኡኽ ናይ ኣሜሪካ ክመርሕ ምዃኑን እውን ገሊጹ ኣሎ። ኤርትራ ናይ ንኣሽቱ ይኹና ዓበይቲ ሃገራት ልኡላዊ መሰላት፣ ናጽነትን ግዝኣታዊ ሓድነትን ናይ ምውሳን ስልጣነንን ክኽበር ኣገዳሲ እዩ ክትብል ጻውዒት ኣቕሪባ። ኣብዚ እዋን ብጉዳይ ኣፍ ደገ ባሕሪ ሰበ ስልጣና ምስ ናይ ኢትዮጵያ ሰበ ስልጣን ብተደጋጋሚ ኣብ ናይ ቃላት ኲናት ተሸሚሞም ዝርከቡን፣ ኢትዮጵያ ድማ ንልኡላውነት ኤርትራ ብዝጥሕስ መልክዕ ኣፍ ደገ ባሕርን ዓሰብን ናይ ምውናን ድሌታታ ብግልጺ ኣብ እትገልጸሉ ዘላ እዋን እያ። ኤርትራ ብተደጋጋሚ ልኡላውነትን ግዝኣታዊ ሓድነትን ናጽነትን ሃገራት ክኽበር ጻውዒታት እተቕርብ ዘላ። ሕጂ ኸኣ ኤርትራ ነዚ ጻውዒት ኣቕሪባትሉ ዘላ ብቐዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ሶፊያ ተስፋማርያም ዝተመርሐ ልኡኽ ኤርትራ ብ15ን 16ን ጥቅምቲ ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ፍርቂ ወቕታዊ ዋዕላ ሚኒስተራት ምንቅስቓስ ሻራ ዘይብለን ሃገራት እዩ። ኣብቲ ዋዕላ ኣምባሳደር ሶፊያ ኣብ ዘስምዐቶ መደረ፣ ኣብዚ እዋን እዚ ንወዲ ሰብ ኣጋጢሙ ዘሎ ሓበራዊ ብድሆታት፣ ስእነት ሰላምን ጸጥታን፣ ጂኦፖለቲካዊ ምትፍናን፣ እናሰፍሐ ዝመጸ ዘይምዕሩይነት፣ ኣከባብያዊ ቅልውላዋት፣ ከምኡውን ምህማሽ ደቡባዊ ንፍቀ ቅቢ ካብ መስርሕ ምውሳን ከም ዘጠቓልል ክትገልጽ እንከላ፣ ሃገራት ንኣሽቱ ይኹና ዓበይቲ ልኡላዊ መሰላተን፣ ናጽነተን፣ ግዝኣታዊ ሓድነተንን ናይ ምውሳን ስልጣነንን ክኽበር ኣገዳሲ እዩ ክትብል እያ ተዛሪባ። ንሳ ቀጺላ፣ መትከላት ብዙሕነት፣ ሰላማዊ ምንባር፣ ከምኡውን ምዕቃብ ልኡላውነት ናይ ኩለን ሃገራት ኣካል ሓበራዊ ራእይ ናይቲ ምንቅስቓስ ክኸውን ከም ዝግባእ እውን ኣስሚራትሉ። ጂኦፖለቲካዊ ረብሓታት ንምስማር ተባሂሉ ነዚ ቅዱስ መትከላት ዝግህስ ዝኾነ ዓንዳሪ ስጉምቲ ናብ ዞባውን ኣህጉራውን ዘይምርግጋእ ስለ ዘምርሕ፣ ኤርትራ ብጽኑዕ እያ እትቃወሞ ክትብል እውን ገሊጻ ኣላ። ምንቅስቓስ ሻራ ዘይብለን ሃገራት ረብሓታት ኣብ ምምዕባል ዝርከባ ሃገራት ንምርግጋጽ ብ1961 ዝቖመን 121 ኣባላት ሃገራት ዝሓቖፈን ኮይኑ፣ ድሕሪ ውድብ ሕቡራት ሃገራት እቲ ዝዓበየ ኣህጉራዊ ውድብ እዩ። ዓለም ለኻዊ ማዕከን ገንዘብ ወይ IMF ቆጠባ ኢትዮጵያ ኣብ 2025 ብ7.2 ሚእታዊት ክዓቢ ትጽቢት ከም ዘለዎ ገሊጹ። ዓለም ለኻዊ ማዕከን ገንዘብ ወይ IMF ዘርጊሕዎ ኣብ ዘሎ ጸብጻብ፣ ኢትዮጵያ ኣብ ትሕተ ሰሃራ ኣፍሪቃ ካብ ዝርከባ ሃገራት እቲ ብዝቐልጠፈ መልክዕ ዕብየት ዘርኢ ዘሎ ቆጠባ ዘለዋ ሃገር እያ ክብል እንከሎ፣ እዚ ሒዛቶ ዘላ ደረጃ ድማ ሎሚ ዓመት እውን ብምዕቃቡ ኣብ 2025 7.2 ሚእታዊት ዕብየት ቆጠባ ክተርኢ ትጽቢት ከም ዘለዎ ገሊጹ። ዓለም ለኻዊ ማዕከን ገንዘብ ወይ IMF ነዚ ናይ ቆጠባ ዕብየት ጸብጻብ ዓመታዊ ወርሒ ጥቅምቲ ዝዝርግሖ ኮይኑ፣ ኣብዚ ሕጂ ዘርጊሕዎ ዘሎ ጸብጻብ ከኣ ኢትዮጵያ ዋላ እውን ናይ ዕዳ ብድሆታት ከምኡ ድማ ናይ ወጻኢ ሸርፊ ዋሕዲ ጸገማት እንተሃለዋ፣ ኣብ ማክሮ ኢኮኖሚካዊ ምርግጋእ ኣብ ዝገበረቶ ጻዕርታት ግን ቆጠባኣ ቅልጡፍ ዕብየቱ ናህሩ ከም ዘይቀነሰ ገሊጹ። ኣብ ጎኒ ኢትዮጵያ ሃገራት ቤኒን፣ ኣይቨሪ ኮስት፣ ሩዋንዳን ኡጋንዳን ካብተን ቆጠባአን ናብ ጽቡቕ ኣንፈት ዘምርሕ ዘሎ ሃገራት ሃገራት ምዃነን እውን እቲ ጸብጻብ ይገልጽ። ኮሚሽን መጽናዕቲ ምጽናት ዓሌት ትግራይ ኣብቲ ክልል ን2 ዓመታት ኣብ ዝተኻየደ ኲናት በሽሓት ዝቑጸራ ደቂ ኣንስትዮ ጾታዊ ዓመፅን ጊላነትን ዝርከቦ ጾታዊ መጥቃዕቲ ከም ዝበጽሐን ኣመልኪቱ። እቲ ብግዝያዊ ምምሕዳር ክልል ትግራይ ዝተጣየሰ ሰብኣውን ንዋታውን ዕንወታት ዝስንድ ኮሚሽን ኣብ ዘውፅኦ ሓድሽ ጸብጻብ፣ እቶም ጾታዊ ዓመጻት ኣንጻር ዓለም ለኻዊ ሕግታት ሰብኣዊ መሰላትን ሰብኣውነትን ምዃኖም እዩ ዝጠቅስ። እዞም መጥቃዕትታት ኮነ ተባሂሎም ዝተፈጸሙን ምስ ምጽናት ዓሌት፣ ገበናት ኣንጻር ሰብኣውነትን ወይ ገበናት ኣንጻር ኲናትን ዝዳረጉ እዮም ክብል እውን እቲ ብሓሙስ ወፂኡ ዘሎ ጸብጻብ ኣነጺሩ ኣሎ። እቲ ደማዊ ኲናት ብ2022 ኣብ መንጎ መንግስቲ ኢትዮጵያ፣ መራሕቲ ትግራይን ኣብ ፕሪቶርያ ደቡብ ኣፍሪቃ ብዝተበጽሐ ስምምዕ ዘላቂ ምቁራጽ ተጻብኦታት ደው ከም ዝበለ ይዝከር። ቅድሚ ሕጂ ቤት ጽሕፈት ሰብኣዊ መሰላት ውድብ ሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ብሓባር ኣውፂኦም ኣብ ዝነበሩ ጸብጻባት፣ ኩሎም ኣብ ኲናት ትግራይ ዝተሳተፉ ተራጸምቲ ወገናት ዓለም ለኻዊ ሰብኣዊ መሰላት ከም ዝገሃሱን ገሊኦም ድማ ገበን ኣንጻር ሰብኣውነት ክዳረግ ዝኽእል ገበናት ፈጺሞምን ክብል ኣፍሊጦም ነይሮም እዮም። ሕጂ ኸኣ እቲ ብግዝያዊ ምምሕዳር ክልል ትግራይ ዝቖመ ኮሚሽን መጽናዕቲ ምጽናት ዓሌት ትግራይ ኣብቲ ኲናት ዝበጽሑ ጾታዊ ዓመጻትን መጥቃዕትታትን ዘስዓብዎ ማሕበራውን ቁጠባውን ክሳራታት ኣመልኪቱ ኣብ ሽዱሽተ ዞባታት እቲ ክልል መጽናዕቲ ከካይድ ጸኒሑ ከም ዘሎ እዩ ኣፍሊጡ። በዚ መሰረት ኣብቲ ብሓሙስ ዘርጊሕዎ ዘሎ 166 ገጻት ዝሓዘ ሰፊሕ መርመራዊ ጸብጻብ፣ ኲናት ትግራይ ካብ ዝጀመረሉ ሕዳር 2020 ክሳብ ሕዳር 2022 ኣብ ልዕሊ ሰላማውያን ሰባት ዝተፈጸሙ ግፍዕታት ዘርዚሩ ይርከብ። ኣብቲ ጸብጻብ ከኣ ነዞም በደላት ብኣሃዛት ክቐመጦም እንከሎ፣ 55.63 ሚእታዊት ጾታዊ መጥቃዕትታት ብሓይልታት ምክልኻል ኤርትራ፣ 35.78 ሚእታዊት ብሓይልታት ምክልኻል ኢትዮጵያ፣ 7.5 ሚእታዊት ብሓይልታት ክልል ኣምሓራ፣ 0.07 ሚእታዊት ብሓይልታት ዓፋር ተፈጺሞም ኢሉ ገሊጹ። ከምኡ እውን ገለ ካብቶም ጾታዊ መጥቃዕትታት እቶም ዝተኸሰሱ ሓይልታት ብጉጅለ ዝፈጸሞም ከም ዝኾነ ሓቢሩ። እቲ ኮሚሽን ኣብ መላእ ትግራይ መጠነ ሰፊሕ ጾታዊ መጥቃዕትን ጾታ መሰረት ዝገበሩ መጥቃዕትታትን ከም ዝተፈጸሙ ብምድምዳም፣ እዞም ዓመጻት ብጽንተታዊ ሃቐነ ንደቂ ኣንስትዮ ኣዋልድን ዕላማ ብምግባር እዮም ተፈጺሞም ኢሉ። ነዚ ክስታት ኣመልኪቱ መንግስቲ ፈደራል ቅድሚ ሕጂ እቶም ኣብ እዋን ኲናት ትግራይ ዝተፈጸሙ ግፍዕታት ብመስርሕ መሰጋገሪ ፍትሒ ክርእዮም ኣፍሊጡ ዝነበረ ኮይኑ፣ መንግስቲ ኤርትራ ግን ነቶም ክስታት ግህሰት ሰብኣዊ መሰላት ሙሉእ ብሙሉእ እዩ ዝነጽጎም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።